ሰላም፣ ከመይ ትውዕሉ፣ ከመይ ተምስዩ ዝኸበርኩም ተኸታተልቲ መደብና? ንሎሚ ኸኣ ኣብዛ ዝስዕብ ቪድዮ ኣመልኪትና ንዘዳለናዮ ጽሑፍ ናባኹም ነብሎ፣ ምክትታልኩም ንዕድም። ንቢንያም ግርማይ ምስ ዓወቱ ትግራዋይ ኢልካ ምቕባጽ፣ ካልኣይቲ ኸኣ ህዝቢ ትግራይን ህዝቢ ኤርትራን የሕዋት ምዃኑ ምቕባል። ተዓጋመ ኣትዩ ዶ ኣስመራ? ተዓጋመ ዘይትፈቱ ከተማኸ ክትጽበዮ ዶ ሓዲራ? ኣጣቒዓትሉ ዶኸ? ከምኡ እዩ ዓጋመ። እዛ ሻዕብያ 33 ዓመት ነብሳ ዘየሕጸባ ከተማ፣ እዛ መውጽኢ ኣፋ ዓጋመ ዝኾነት ከተማ፣ ነታ ዓጋመ ንእሽተይ ግርማ ሂብዋ። ከምኡ እዩ ዓጋመ። ዓጋመ ኣብ ማእከል ለጠቕታ። ኢንፌሪዮሪቲ ኮምፕሌክስ። ለጠቕታ ወይ ናይ ተነዓቕነት ስምዒት ዝበሃል ናይ ስነ ኣእምሮ ወይ ኣተሓሳስባ ኩነተ ኣእምሮ ኮይኑ፣ ሓደ ሰብ ጽኑዕ ናይ ርእሰ ምትሓት፣ ድኽመት ወይ ለጠቕታ ክስምዖ ከሎ ዝረአ ኩነታት እዩ። እዚ ኩነት እዚ ኸኣ ካብ ሓቀኛ ፍጻመ ወይ ከኣ ካብ ክውንነት ወጻኢ ብኣተሓሳስባኻ ጥራይ ዝነቐለ፣ ኣብ ባይታ ግን ዘየለ ክኸውን ይኽእል እዩ። እዚ ኩነተ ኣእምሮ እዚ ነብስኻ ምስ ካልኦት ሰባት ብምንጽጻር እሞ ኸኣ ዝተሓተ ውጽኢት ዝረኸብካ ኮይኑ ምስ ዝስምዓካ እውን ክነቅል ይኽእል እዩ። ምስዚ ዓይነት ኩነተ ኣእምሮ ብምትሕሓዝ ሓደ ካብ ኣብዚ ዓውዲ ብዝያዳ ዝነጥፉ ናይ ስነ ኣእምሮ ክኢላ ኣልፍሬድ ኣድለር እዩ። ኣልፍሬድ ከም ዝብሎ፣ ዝኾነ ሰብ ኣብ ገለ ገለ እዋን ከምዚ ዓይነት ስምዒታት ክስምዖ ይኽእል እዩ። እንተኾነ፣ ካብ ንቡር ዝሓልፍ ምስ ዝኸውን፣ ናብ ክቱር ርእሰ ምትሓት፣ ለጠቕታ ወይ ሕሉፍ ናይ ተነዓቕነት ስምዒት፣ ማለት ኢንፌሪዮሪቲ ኮምፕሌክስ ክስምዖ ይጅምር። ስለዚ ኸኣ እዮም መስለኒ፣ እዞም ናይ ዘመንና ወይጦታት ንሕማቕ ባህሪ ወይ ፍጻሜታት ዝገበሩ ዜጋታት ኪንዮ ኤርትራውያን እዮም ኢልካ ምሕላፍ፣ ኤርትራውነት ወይ ነቲ መንነት ንምጥቃዕ ክጥቀሙሉ ትርኢ። ብኣንጻሩ ኸኣ ንሓደ ጽቡቕ ስራሕ ዝሰርሐ ወይ ናይ ጅግና ክብሪ ዝበቕዐ ኸኣ ዓቕምኻ ብዘፍቅዶ ትግራዋይ ክትገብሮ ሒኽ ምባልን ሕልፍ ሓሊፎም ከኣ ዓይንኻ ከንቁሩኻ እዮም ዝደልዩ። እዚ ኣብ ቪድዮ ትዕዘብዎ ዘለኹም ኣብ ዘይተመስገን ተመስገን ዝተሰምየ ብሕማም ትግራዋይነትን ብጽልኢ ኤርትራውነትን ዝዓወረ ሰብ እዩ። ባዕሉ ኣብ ዝተፈላለየ ኣጋጣሚታት ካብ ዝበሎ ኣባሓጎኡ ወተሃደር ደርጊ ከም ዝነበረን ንሱ ኣብ ዝዓበየላ ስድራ ኸኣ ንጽልኢ መንግስትን ህዝባዊ ግንባርን ከም ሰላጣ መዓልታዊ ብደረጃ ስድራ ቤት ጽልኦም ኣብ ምዕባይ ከም ዝውዕሉ ባዕሉ ኣብ ሓደ ካብ ቃለ መሕተቱ ዝተዛረቦ እዩ። ንሱ እውን እንተኾነ ካብታ ናይ ደርጋዊት ሰንሰለት ቀጺሉ ኤርትራዊ ኮይኑ ምውላዱ ከም ዘሕዝኖን ነቦኡ እውን ስለምንታይ ኤርትራዊ ገይሩ ከም ዝወለዶ ተቖጢዑ ከም ዝሓተቶ ምስ ሓንቲ መድህን ትበሃል ድሕሪ ኲናት ትግራይ ዝነቕሐት ትግራወይትን ጥበበኛ ጸላኢት ህዝቢ ኤርትራ ኣብ ዝገብሮ ቃለ መሕተት ብድፍረት ዝበሎ ዘረባ እዩ። ኣይንስእ ንኾን እዋ፣ ህወሓት ከኣ ተብልዑና እባ ትኾን። ንዓይ እኮ ህወሓት እየ መባልዕተይ ክነግረኪ። ንዓይ ካብ መለስ ጀሚርኪ ክሳብ ጌታቸው፣ ክሳብ እዚኣ መኪና፣ ንዓይ ህወሓት እዩ መባልዕተይ። ሓደ መዓልቲ ነቦይ ታሽሙ ብሎ ማለት እዩ። ስማዕ እንዶ ኣቦይ፣ ከመይ እዚ ጉዳይ? ኣነስ ናይ ብሓቂ ኤርትራዊ ድየ ኣይኮንኩን ገለ ብሎ። ኣቦይ ከኣ ኢኻ ገለ ብለን። ትፈልጥ ነርካ ኢኻ ገለ ብሎ። እወ ዝወደይ ገለ ብለን። እሞ እዚ ኩሉ እንዳፈለጥካ፣ እዚ ኩሉ ሽግር እንዳረኣኻስ ናይ ብሓቂ ንዓይ ኤርትራዊ ጌርካኒ፣ ኣብዚ ክውለድ ፈሪድካኒ ኣቦይ ገለ ብሎ። ዝወደይ ከምኡ ይመሰለና፣ ተስፋ ነይርና እዩ ገለ ብለን። ስለምንታይ ዋይ ኣቦይ፣ ንስኻን ኣደይን ድሕሪ ኤርትራውያን ኮንኩምሲ፣ ስለምንታይ ሽዱሽተ ቆልዑስ ትልኩምና? ድሕሪ ትፈልጥ ነርካ፣ ትፈልጥ ነርካ ኣነ ኤርትራዊ ምዃነይ ካብ ቀደም ገለ ብሎ። ሶሪ ዝወደይ፣ ንኹልና ሓደ ረኺብና ገለ ብሎ። ሕጂ ምናሲ በቃ ኤርትራዊ ጸኒሐ ምሻለኪ፣ ሶሪ በቃ። እንታይ ኣሎ እውን፣ ኣብ ዓድዋ ቤተሰብ ኣለኒ። ነባሓጎይ ንእሽተይ ሓዉ ኣብ ዓድዋ ኣሎ። ቀደም ወተሃደር ነይሩ። ካብ ሓንቲ ጓል ዓድዋ ሓሙሽተ ቆልዑ ወሊዱስ ኣብ ዓድዋ ኣሎ ሕጂ ገለ ማለት እዩ። ሕጂ ክልተ ግዜ መፅየ ርእየ ነይረ። ከይደ ርእየ ነይረ ገለ ማለት እዩ። ዋላ እዚ ሕጂ ምስ ከድኩ እንታይ ይብሎ፣ እዚ እስከ ከመይ ዛንታኻ ኣዕልለኒ ገለ ኢለዮ ማለት እዩ። ድሓር ይዕለን ወታደር ናይ ደርጊ እዩ ነይሩ። ወታደር ናይ ደርጊ ነይሩ፣ ገለ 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 መወዳእታ እቲ በዚ ህወሓት ኣትያ፣ በቲ ከዓ ሻዕብያ ተኣሽሙ ምስ ኣተዉ እዩ ኣብ ዓድዋ ኮፍ ኢሉ ሓዳር ገይሩ ማለት እዩ። በቃ ኣማን ብኣማን ንዓ ሰላም በለኒ ኣባሓጎይ ገለ ኢለ። ካብዚ ብምሉእ ናይዚ ቤተሰብና ዛንታሲ ንስኻ ጥራይ ኢኻ ኣኹሪዕኻኒ ንዓይ። ወታደር ናይ ደርጊ ነይርካ፣ ንሻዕብያ ከተጥፍእሲ ወታደር ናይ ደርጊ ነይርካ። ቁኑዕ። ሕጂ ኸኣ ያኢ ንሓጎስ ህዝቢ ኤርትራ ከሰናኽል እንድዩ ሓሲቡ፣ ዝወረደ ናይ ለጠቕታ ወይ ኮምፕሌክስ ኢንፌሪዮሪቲ ስምዒቱ ሒዙ እዩ መጺና። ንቓላቱ ዋጋ ሂበ ዘይኮንኩ፣ ነቲ ናይ ድኽመት ስብከታቱ መቐጸልታ ናይቲ ቢንያም ግርማይ ኣብ ውድድር ቱር ዲ ፍራንስ እንከሎ ነቲ ዝነበረ ናይ ዓወት ሃዋህው ክጥምዝዝ ንሓደ ካብኡ ዘይሓይሽ ብኮምፕሌክስ ኢንፌሪዮሪቲ ዝተጠቕዐ ሰብ ሒዙ ብምምጻእ ንዓወታት ቢንያም ግርማይ ኤርትራውያን ሓሊፍዎም ኣፍሪቃውያንን ብዙሓት ናይ ዓለም ሜድያታትን ኣርእስቲ ገይረንኦ ከብቅዓ፣ እዚ ብጽልኢ ዓይኑ ዝዓወረ ግን ንፕሬዚደንት ኤርትራ ተምሳል ገይሩ ነቲ ዓወት ቢንያም ግርማይ ብብዙሓት ናይ ፖለቲካ ቋንቋታት ጀሊሑ ኣንፈቱ ከጥፍኣሉ እዩ ፈቲኑ። ንሕጂ ምስ ክቡር ፕሬዚደንትና ኢሳያስ ኣፈወርቂ ሓፂር ፃንሖት ክንገብር ኢና። ምሳና ፅንሑ። መጀመርታ፣ ክቡር ፕሬዚደንት ኢሳያስ ኣፈወርቂ፣ ዕድሜና ኣኽቢርካ፣ ነዚ ታሪኻውን ፍሉይን ኣጋጣሚ፣ ዮሃና ክትብል፣ ኣብዚ ስለ ዝዓደምናካ እሞ ፍቓደኛ ኮንካ ስለ ዝመፀኻ በዚ ኣጋጣሚ እዚ ከመስግነካ ፈቱ። ዮሃና ከ ኣብለካ። ሕጂ ንዮሃና ንመላእ ህዝቢ ኤርትራ። መጀመርታ ኣበይ ኮንካ ትከታተሎ ኣለኻ እዚ ናይ ቢናም፣ እዚ ናይ ቱር ዲ ፍራንስ ፀወታታት? ኣነ ብዙሕ ግዜ ሲ ከምዚ ቢናም ግርማይ ኣብታ ናይ ቦላታ ክዕወት ከሎ ፕሬዚደንት ኢሳያስ ኣበይ ይህሉ፣ እንታይ ይስምዖ ይህሉ ብዛዕባ እዚ ጉዳይ ሲ ናይ ብዙሓት ዜጋታት ሕቶ እዩ እሞ ኣበይ ኮንካ ትከታተሎ ኣለኻ? ሕጂ ኣነ ብውልቂ ሕጂ ኸኣ ሓሻካ ረኣዩኒ ረኣዩኒ ኣድህቦ ሃቡኒ ብዘስምዕ ቃና እዩ መጺኡ። እቲ ሓቂ ግን ኤርትራ ሃገር እያ፣ ዜጋታታ ኸኣ ኤርትራውያን ይበሃሉ። ትግራይ ከኣ ክልል እያ፣ ዜጋታታ ኸኣ ኢትዮጵያውያን ይበሃሉ። ካብዚ ሓሊፉ ሓለፍታ እዩ። ብሕልሚ ተፈቲኑ ዘይተጋህደ፣ ኲናትን ሞትን ኣስዒቡ ዘይተኻእለ፣ ሕጂ ድሕሪ ጻዕረ ሞት 1000 ግዜ እንተቐዘሙ ዘምጽዎ ለውጢ የለን። ምኽንያቱ እቲ ኸልቢ ይነብሕ፣ እቲ ገመል ጉዕዝኡ ይቕጽል እዩ። ብፈኸራን ተንኮልን ለጠቕታን ዝቕየር የለን። ዝኸበርኩም ተኸታተልቲ መደብና፣ እዚ ክትከታተልዎ ዝጸናሕኩም ኮምፕሌክስ ኢንፌሪዮሪቲ ወይ ለጠቕታ ኣብ ትሕቲ ዝብል ኣርእስቲ ምስ ህልው ኩነታት ብምዝማድ ኢና ኣዳሊናዮ። ስለ ምክትታልኩም እንዳመስገና፣ ንመደባትና እንተፈቲኹሞ ላይክ፣ ሼር፣ ሳብስክራይብ ምግባር ኣይትሕመቑ። ብሩኽ ምሸት። መርታ ንኹልኹም ማለት እዩ። ፀሓይ ንፋስ ከይበልኩም ኣብዚ ካብዚ ንላዕሊ ሓጎስ ኣስተማቒረ ይፈልጥኒ። ስለዚ ንኹልኻ ህዝቢ ኤርትራ፣ ንኹልኹም ኣብዚ ተረኺብኩም ዘለኹም፣ እቲ ናትኩም ሓጎስ ናተይ ሓጎስ እዩ፣ እቲ ናተይ ሓጎስ ከዓ ናትኩም ሓጎስ እዩ እሞ የቐንየለይ። ንቢናም ግርማይ ምስ ዓወቱ ትግራዋይ ኢልካ ምቕባጥ፣ ካልኣይቲ ኸኣ ህዝቢ ትግራይን ህዝቢ ኤርትራን የሕዋት ምዃኑ ምቕባል። ተዓጋመ ኣትዩ ዶ ኣስመራ? ተዓጋመ ዘይትፈቱ ከተማ ኸ ክትጽበዮ ዶ ሓዲራ? ኣጣቒዓትሉ ዶ ኸ? ከምኡ እዩ ዓጋመ። እዛ ሻዕብያ 33 ዓመት ነብሳ ዘየሕጸባ ከተማ፣ እዛ መውፅእ ኣፋ ዓጋመ ዝኾነት ከተማ ነቲ ዓጋመ ንእሽተይ ግርማ ሂብዋ። ከምኡ እዩ ዓጋመ። ዓጋመ ኣብ ማእኸል እታ ዓጋመ ዘይትፈቱ ከተማ ነጊሱ ዶ? ከምኡ እዩ ዓጋመ። ሕጂ ክልተ ምርጫ ኣለዋ። ሓንቲ ንቢናም ግርማይ ምስ ዓወቱ ትግራዋይ ኢልካ ምቕባጥ፣ ካልኣይቲ ኸኣ ህዝቢ ትግራይን ህዝቢ ኤርትራን የሕዋት ምዃኑ ምቕባል። ሽግር የለን፣ ክትሓዊ ኢኹም። ሎሚ ንቢናም ደሪፍኩም ኣለኹም፣ ጽባሕ ኣሉላ ኢልኩም ክትደርፉ ኢኹም። ከምኡ እዩ ዓጋመ። ተጋሩ ሰምብረ ሰብ ውዕለታ እዮም ንኤርትራ። ትግራዋይ ይኽበር ወይ ክኸብር እዩ። Thank you.